إزي دمت مدرخ إرتراويان يوم دمت مدرخ بقانقوا تغرينيا سولوس عربن سنبتن بقوزات رأي إرترا كاب ساعة شمون تخسب ساعة شعات تمشت أب حاتير معبل بعسرت حدا شحن شو عتميتن 20 كيلو هرتز وأب 25 متر باند كمون فنوانا بساتلايت ن 24 ساعات أب نايل سات بعسرت حدا شحن 678 ميجا هرتز أب polarization vertical ديمقراطيا ولوط نمرقات ناب إيرتراز فنو مدب راديو إيرتراويان يوم إزي دمت مدرخ إيرتراويان يوم فيفن سولوموني سلام كما يتمسيو كبرات سمعتنا أبنى لومي عربي 18 حملة مدمنا مجمريا بزيتي أب تحت حزب العمدي نلومي بولونيا مبر كله إرتراوي بحلنان بمنفسن بحبار كمزلو مسكيرا زبل كفالة دلينا لكم علينا كابزغت إلنا خاء بفتحي خابز طفقت اللحمي بعمت زطفق عرمي بزبل كاب تخطات على مدمنا زتلأك النار استي كنا أربا لكم هنا أمو داتا أقدمو زتفنوي بأتو كبرم دافلا نقداي بولونيا عمل كيتو زغربي مبرهن دحر بايتان كندق ملكم هنا سناي مكت تالي قبر لكم سلام دفنو نصوحات زمن إزي دمت مدرخ إرتراويان يوم بزيتي بولونيا مبر كله إرتراوي بحلنان بمنفسن بحبار كمزلو مسكيرا كمتي لو مزي كتتي بدو خمز موتي زبحال اللوزنا برقوان كل سب زخر 4 عمت فستيفال بولونيا خطنبل ناب بولونيا كلنا أجار ناب بولونيا كوتا كله نابتا مأكل كله تبحيلو زتجرح الله إذا زي بحال عقمن جنزبن زفزسلا حيالو كادرات هجرفن قدايم أبالات بحلن داس بولونيا نخم عرقو كاوشت إيرتراز نقدولا عبسدت زركب حزب إيرتراز عبيز نقاسي اتن ممعرق تخلو رايات زخونات ديتات من إسيات سبورتنياتات كساتفون كسعسع علون زتوت أني دقس بولونيا إنه نسرعات إسياس عبيم الإختي أم حلالفو تدمدمو نمخانو نمنتايو فستيفال بولونيا بزقوانزي ككايت تمريجو اتملسن مستيرن اتزوت أنو يزفلتو جن عديتات إيرترا بحازن صغرن تدرميمو تسلم كدان تخدينن قطن تكمسيلو كمسيلو نهالوي من إسياتنا نتسرعات فنفينمو زسك قعزو سدت الناقصلو حسمن جنكن هزبن هاجرن زندرم باباساتنا حو خابي علو بمبال لبن حلنان زتنكف ملأختنا محلالفو أب لامبيدوزا نايزا حلقو ريساتات دكنان أحواتنان أب هاجرم نبرك أبري أب زي رخبولو أب يعتم عسرتنا فتحي بزتنفقم أسرعت زيقاتاتنا أعلى نهالوا أب وطاعي زركبو من إسياتنا امبي نبارنت امبي ندوب ألبو هاجراو أقلقلوت
زبل ጭርሖ ልዒሎም ኣብ ቀጽር ሕቡራት ሃገራት ድምጾም ኣብ ዘስምዑሉ እዋን ባይቶ ሰብኣዊ መሰላት ህዝቢ ኤርትራ ድምጹ ተዓፊኑ ከም ዘሎ ብምርዳእ ኣብ ኤርትራ ንዝተፈጸመ ሰብኣዊ ግህሰት እትምርምር ኮሚቴ ኣብ ዘቆመሉ ቁጠባ ኤርትራ ካብ መዓልቲ ናብ መዓልቲ ኣብ ዘንቆልቆለሉ ኤርትራ ብዲፕሎማስያዊ ተነጽሎ ኣብ እትሳቀየሉ ዘላ ግዜ ስለምንታይ ፈንጠዝያን ዳንኬራን ከም ዝተመርጸ ዘገርም እዩ እቲ ፖለቲካዊ ትንታኔ ነቶም ፈላጣትን ፖለቲከኛታትን እገድፎ ግን ዘስደምም ውሳኔ እዩ ዘስደምም ውሳኔ ካብ ዘስደምም ስርዓት እቲ ተግባር ብሰናይ ደቂ ሰባት ንዝሓስብን ንሰናዮም ንዝሰርሕን የስደምሞ ይኸውን ንስርዓት ኢሳያስ ግን ንቡር ነገር እዩ ውጽኢት ቦሎኛ ምሂርዎ ከም ዘሎ ግን ዘጠራጥር ኣይኮነን ስርዓት ኢሳያስ ኣብዚ ግዜ እዚ ኣስታት ሚልዮን ዝገማገም ህዝቢ ኤርትራ ኣብ ስደት ከም ዘሎ ኣዕርዩ ይፈልጥ እዩ ግን ካብዚ ብዝሕ እዚ ኣብ ፌስቲቫል ቦሎኛ ኣስታት 15,000 ጥራይ ክመጾ ክጽበን ከሎ ንባዕሉ ክሳብ ክንደይ ካብ ህዝቡ ተነጺሉ ከም ዘሎ ከም ዝተረድኦ ዘርኢ እዩ ይኹን እምበር እቲ ዝተጸበዮ ብዝሕ እውን ኣይረኸበን ብሽያጥ ቲኬት ከም ዝተረጋገጸ 2,200 ዝተገርሁን ዝተደናገሩን ምስ ውሑዳት ኣብቲ መርገጥ ዝኣምኑን እዮም ተሳቲፎሞ ህግደፍ ብድኽመቱን ፍሽለቱን ዘይመሃር ሕማቕ ስርዓት ዳኣዩ እምበር ካብ ዝብ ቅድሚ ህዝብን ዓለምን ዘቃልዖን ዘሕፈሮን ተግባርን ዘጋጠሞ ውርደትን ሕስረትን ክመሃር ግባእ ኣብቲ ህዝቢ ኤርትራ ብውሑድ ቁጽሪ ተሰዲድሉ ዝነበረ እዋን መግዛእቱ እኳ ኣብ ፌስቲቫል ቦሎኛ ካብ ዝናይ ትማል ዝበዝሕ ህዝቢ ብልዑል ወንን መንፈስን ይሳተፎ ከም ዝነበረ እቶም ፌስቲቫል ቦሎኛ ካብ 146 ናብ ልዕሊ 11,000 ሱታፌ ብምባል ዝተረኹልና ኣካየት ነበር ምስክር እዮም ህዝባዊ ግንባር ሓርነት ኤርትራ ገና ተቃላሳይ እንከሎ ዝነበሮ ህቡብነትን ተፈላጥነትን ተቐባልነትን ኣብዚ ግዜ እዚ ህግደፍ ኮይኑ መንግስቲ ምስ ኣወጀ ክሳብ ክንደይ ከሲሩን ሓሲሩን ከም ዘሎ ንምግምጋም ዘኽእል ጉሩም ዝኾነ ኣጋጣሚ እዩ ነይሩ ህግደፍ ልብን ተደኣ ገይሮምስ ካብ ዝተሞክሮ እዚ ወላቲ ብሓይሊ ደቑስካን ዓፊንካን ክትገዝኦ ትፍትን ህዝቢ እውን ዕድል ኣብ ዝረኸበሉስ ክሳብ ክንደይ መልእኽቲ ናይ ምትሕልላፍ ሓይልን ዓቕምን ከም ዘለዎ ምሂርዎም ኣሎ ብፀይተይ እዚ ከም መእተዊ ዘቕረብክዎ ጽሑፍ ሓሳበይ ንምክፋል ዝመረጽክዎ ዳ እምበር እቲ ቀንዲ ክዛረበሉ ዝደለኹስ ብዛዕባታ ኣብቲ ፌስቲቫል ብኣካል ዝተሳተፈት ግን ብመንፈስን ብሕልናን ኣብኡ ከም ዘይነበረት ዘንበብክዋ ብፀይቲ ወይዘሮ ልኡል ገብረኣብ እዩ እታ ሙሉእ ህዝቢ ኤርትራ ኣብ ሓደ ስሙር ዕላማ ንሓራን ናፃን ኤርትራ ኣብ ዝተሰለፈሉ እዋን ቃልሲ ከም ተጋዳሊት ብግርማ ቃልሲ ማዕሪጋ ብብጾታ ተጋደልትን ሓፋሽ ውድባትን ተኸቢባ ብኹርዓት ሰሚናራት ቦሎኛ ትመርሕ ዝነበረት ብፀይተይ ሎሚ ኣገልጋሊት ናይቲ ኣንጻርቲ ዝተቓለሰትሉ ዕላማ ኮይኑ ዘሎ ስርዓት ኮይና ኣብቲ ዳስ ሓዘን ናይ ክብሪ ቦታኣ ክትሕዝ ዘሕፈራ ትመስል ስለዝኾነ ድማ ወይዘሮ ልኡል ኣብቲ ናይ ክብሪ ቦታ ምስ በዓል ሓጎስ ገብሪ ህይወት ክሻን የማነ ገብረኣብ ማንክን ኮፍ ኢላ ክትርአ ኣይመረፀትን ኣብቲ ናይ መመረቕታ ግዜ እውን እንተኾነ ወላ እኳ ስማ ብማይክሮፎን እንተተፀውዐ ኣብ መድረኽ ግን ኣይቀረበትን ዘበንያ ግርምቢጥ ማይን ዓቐብ ከም ዝብልዎ ግን ምስክር ተሳታፍነታ ክትቅበል ኣብ መስኮት ቴሌቪዥን ዝረኣናያስ እታ ኣብቲ ጽንኩር ዘበነ ቃልሲ ስማ እውን ሰሚዕናያ ዘይንፈልጥ ኣብ ቃልሲ ናጽነት ኮነ ኣብ ጉዕዞ ሓርነት ተራ ዘይነበራ መንግስትና አንጻር ህዝቡ ብዝጀመሮ ጉዕዞ ኣዳኻሪት ጥፍኣት እቲ መንግስቲ ኮይና እትርከብ ዘላ ናይ ዘመንና ፖለቲከኛ ወይዘሮ ሶፊያ ተስፋ ማርያም እያ እታ ንነዊሕ እዋን ከማደዎም በረ ሃገራዊ ማሕበር ደቂ ኣንስትዮ ኤርትራ ኮይና ንነዊሕ ዓመታት ዘገልገለት ተጋዳሊት ወይዘሮ ልኡል ገብረኣብ ግን ምናልባት ናይ ሕልና ወቐሳ ግድ ተሰሚዕዋ ኮይኑስ
ابتداس وزحزح كتبل أي ترايتن من البات اتن أدوان برن بمخان التوكلن زنبرت حقراويان عديتات زسنكلان زتتأيسان مقالستا تقارلتي ببسلا قهست حقراو أقلقلوت زساقيا زلوا أبقعزو سدت زكالابتا زلوا دكان أحواتان زيقاتاتنا سلز ترأيا يخون أبناي حاسوت داس كتر زي مرتت من الباتون حوخا بيالو زبل تاوعيتن محتنتان كاثوليكاويان باباساتنا أبأزانا نادولي أشجروا يخون وي من الباتون اتن أبتواغا سراويت أبزنبرت اللؤوان زمرحتنن زمرحان سوات بصوتا حشوخ لنا أيخونا زخبركي بتأيتي لؤل إدكي أبتزنبرلو زلخي سرعة ملك خويني سمين مننتين كقلت الكوان تزيد فركو بقربا 5 فلتكن أبقعزو قالسي مساخي أمريرن وعين كونتات كم استساتفكو كقلت الكي افتو سب مسجزين كونتاتن يغير يمو تغيير كدعا خيتخون انبر لوهن فكارن مخانكون افلت زخبرك بتسيتي اسكانتن مساخي تقاديلن زسن كلامو عبز جزيزي دكن نخ عنقلا زتتسقما مثلن معقوبن سيئنن زتشقرا كيف توان عرنات عمنن تحابئن زلمنا تران سنكولانن بتصوتكي اسكذكرين لول بزيكا وحوداتا نستي حلفتن نبعلاتن أب حلافنت زركبان بتصوتنا نبرا كله تقادالين هزبن كمي كمزلو أيت سحتيون يخي حلافيتن سيت حلافن بمخانكي بنابراخي أيكن عالكني بتصوتي كرهوم كحلفلهم كابز حقوسن بتسيتخيه جن بسقاين كانزان هزبي ببلشونان متففان كخونس أي قبلوني عند علومي عبيتكم ساعتوي كمي كمترئيو أي فلت انبر كدمسي نبلشونان متففان كم زي تقبليون كمتتصينيوني زفلت بتسيتي نزخر بولونيا ولاقوا هقرف نقدت انت سميوو هزبقن عبداس حزن فانتازيا كبل كمز سميو سمعكي يتخوني سلازي عبولونيا عبداس حزن كوينكي نتن ترجع خستيرن بزرخبو دموز زي دررا عب سرح باركينج توافيرن مسمخاين رخوبات كقوايا زوعلا بزحات كابئن عب قال سعد مئن سلازو الدعا بزي ولادن حدقن زترفامو كبر من نبابرون فتح زي باللوب بالشو سرعات محقاز أبيون زبساج وازلوا بصوت كدو ترعينا خي خونا الأولي أبولونيا ندك أنستيو أخيبا 5 كايدكي بزينا سميعيو التمرحيو محبر تطابق سبا أو مسل دك أنستيو يزبهالمو نتنا أبقعزو قالسي مساخز توقعزا أبز جزيزي عبيت ما أسرت زما سنازلوا أسرات تقارلتن نصحات زيقاتاتن بحلنا خدو زكيركيين نقول لنتن بودبن نزتواحبن حلافنتن سرحاتن فتسيمن حجر زمتعا حججن تقليلن زلوا حربنياتاتكي أبيناي مداي تتابع كلن انت عينت من محياش من نبابروخي أمتي كلن نزي حجبت إحكيو زلخ حلافنت زبك عاخي عوشتن وزاين كوينن مساخدو زبلا حججن ريساتات دكن كاب تتعاقبو ملو زلو قحسي كاب لامبيدوزا نخمتن بهانك أو تازت بيازلوا عديتاتن أحاتن ذكركيان دو بولونيا دقفت سرعاتكي عبداس حزن كسعسعو مسرعخي حلنا خنتايلوكي كم قدم مسحلنا خنتليخي اتن نبرك أبردكن زي رخبان حزنن كعطوا زي كعلان أب إرترا قديفكيان زمتاك حاتكي زغسناخي أي مسلنن اتن توكليانن أب كندأن كوينكي كتتابق اللن زعمناخي عدمن اسنتن أبتناي قزي قدب زي بلو هاقراوا أقلقلوت زود أزلو من إسياتكي ذكركيان دو كم بوزحات قداموت قدايم تقادلتي عدم ولاد كي حلفن كم مهاران كخبران كولدان كزمدان كم زقبأن
ተጣቢቕ ክለንዶ ነቶም ክብረን ዝደፍሩን ኣብ ዘይደለየኦ ዝምድና ብሓይሊ ዝቐስብወን ሓለፍተን ዝኾኑ መኮንናትከ ዓገብ ዶ ይልክለን ከማይ ጓል ኣንስተይቲ ብምዃንኪ ንደቂ ኣንስትዮ ኣብ ሓዳርን ዝምድናን ከጋጥመና ንዝኽእል በደልን ወፅዓን ስለትፈልጥዮ ነዘና እሽቱ ኣሕዋትናን ደቅናን ከካብ ነብስና ተበጊስና ክንሓልየለንን ክንጣበቐለንን ግቡእና እዩ ብዝያዳ ግን ከም ሓላፊት ሃማደኤ ስልጣን ስለ ዘለኪ እቲ ጾር ኣባኺ እዩ ዝዓልብ ክብርቲ ብፅይተይ ኣብ ሓርነታዊ ቃልሲ ጾታዊ ማዕርነትና ክንረጋግጽ ተቃሊስናን ብጻዕርናን መስዋዕትናን እውን ኣረጋጊጽናዮ ኢና ድሕሪ ናጽነት ግን ተጠሊምና ከም መራሒት ማሕበርና ድምፂ ክትኮነና ዝግባኣኪ ንስኺ ይኽልኡል ናእሽቱ ደቅናን ኣሕዋትናን ብመኮንናት ብጾትና ብጾተአን ዘጋጥመን ጸቕጥን ወፅዓን መሪርወን ኣየ ጓል ትረኽቦ እናበላ ካብቲ ኣዝዩ ዘሰቀቐን ናብራ ድፋዕን መግዛእትን መታን ክድሕና ኣብ ዘይመርፅኦ ሓዳርን ውላድን ይኣትዋ ከም ዘለዋ ትፈልጢ ኢኽሞ ኣብ ኣኼባ ላዕለዎት ሓለፍትስ መጉት ክለን ዶ ትፈልጢ ጉዱድ ኣገልግሎት ጠንቂ ፍልሰትን ብርሰትን ምብትታን ስድራ ቤትን ኮይኑ ከም ዘሎ ገለ ንታሪኽ ኢልክዶ ምስ ሕልቕቲ ክህዘት ይኽሉ ትፈልጢ እተን መሳቱ ደቂ ዝኾና ናእሽቱ መንእሰያት ተረፍተን ዝሞታ ኣብ ኣጻምእ ሲናይን ሊብያን ግዳይ ናይ ሸየእቲ ኣካላተንን ደፈርቲ ክብረንን ጨካናት ደቂ ሃገርን በደዊንን ኮይነን ከም ዘለዋ ኣዳዕድዕ ክትፈልጢ ኢኽሞ ነቲ ጭንቅቲ ሰጊረን ዝመጻ መንእሰያት ምስ ደለይቲ ፍትሒ ኮይነን ኣብ ሓዘን ጓይላ ዓገብ ኢለን ክጭርሓን ከለዋ ሕልናኽን መንፈስክን እንታይ ኢሉኪ ነቲ ሕልና ዝኹሕኩሕ ድምፂ ምስ ሰማዕኪ ምእንቲ ዝድየ ተጋዲለ ኣይበልክን ልብኽን መንፈስክን ከምኡ ከም ዝብል ርግፀኛ እየ ከምኡ ስለ ዝኾነ ኸኣይኺ ምስ መዛኑኸ ሓለፍቲ መንግስትን ግንባርን ኣብ ቀዳማይ መስርዕ ክትረኣይ ዘይመረፅኪ ብኡ ጥራይ እኳ ልኡለይ ክብሪ ይግባኣኪ እዩ ክብርኺ ሙሉእ ክብሪ ንክኸውን ግን እቲ ዝግበር ኣይጠፋኣክን እዩ ቦሎኛ ሎምን ትማልን ብፍላይ ንዓኺ ንልኡል ፍሉይ ዝኽርን ትዝታን ክህልዎ ባህርያዊ እዩ ኣብቲ በዳሂ ግን ከዓ ምቁር እዋን ቃልሲ ህዝብና ኣብ ሓደ መስርዕ ሰሚሩ ንወከልቲ ተጋደልቲ ደቁ ብኽብሪ ክቕበለኩም እንከሎ ዘኪርኪ ሎሚ ኣብ ዕርበተ ምልኪ ኣብ ታሪኽ ጥፍኣት ንደቂ ኣንስትዮ ኣኼባ ከተካየዲ እንታይ ተሰሚዑኪ ነቲ ናይ ሽዑ ክብርን ፍቕርን ዘኪርኪ ነዚ ናይ ሕጂ ሕስረትን ውርደትን ከመይ ጌርክ ክትቅበልዮ ኽኢልኪ ደለይቲ ፍትሒ ኣብ ኣፍ ደገት ተሓቢእ ኩሉ ዝነበርክ ዳራሽ ኮይኖም እቲ ክትሰምዕዮ ዘይትደሊ ግን ከዓ ሓቂ ስለ ዝኾነ ንመንፈስክን ሕልናኽን ዘናወፀ ጭርሖታት ከምኡውን ቃንዛን ብኽያትን ናይታ ውላዳ ክትቀብር ዘይከኣለታ ደም ሰማዕክስ እቲ ሓርበኛ ልኡል ገብረኣብ ዶ ተረኣያትኪ ኣንታ እንታይ እየ ኮይነ ሎሚ ኢልክዶ ምስ ሕልናኺ ተዛሪብኪ ክብርቲ ብፀይተይ ልኡል ሕጂ እውን ማያ ይሓለፎን ኣብ ልብኺ ተመለሲ ከም ቀደም ክኹኒ እዚ ኩነታት እዚ ነዊሕ ዝኸይድ ኣይኮነን እሞ ዕላማኽን ስዋኣት ብጾትክን ዘክሪ ተዋሂብኪ ዘሎ ሓላፍነት ህዝቢ ብፍላይ ድማ ተጸዋዒት ደቂ ኣንስትዮ ምዃንኪ ነቲ ቁኑዕ ዕላማ ኣብ ምምራሕን ለውጢ ንፍትሒ ኣብ ምምጻእን ተጠቐምሉ በዝጋጣም እዚ ንኹሎም ቶም ኣብ ኣፍ ደገቲ ኣነዋሪ ዝኾነ ጓይላ ዝተኻየደሉ ቀጽሪ ቦሎኛ ተረኺቦም ምእንቲ ተኣፉ ተዓቢሱ ዘሎ ህዝቢ ኤርትራ ተባዕ ድምፂ ዘስምዑ ደለይቲ ፍትሒ ኣጀኹም ንሕና ድማ ኣብ ውሽጢ ኮይና ምሳኹም ኣለና ክብሎም ፈቱ ንወይዘሮ ልኡልን ኣብ ስልጣን ኮይነን ነዚ ስርዓት ዘገልግላ ዘለዋ መሰልታን ድማ ጻውዒት ደለይቲ ፍትሒ ክሰምዓን ሕጅስ ይኣክል ኢለን ነዚ ስርዓት እዚ ክብድሃን እላቦ እዚ ጻውዒት እዚ ንሎም እምበር ንጽባሕ ዝግደፍ ኣይኮነን
متان كأكب أبتتل ما تحوت رخبو بهانكا دكز عدر سلمسل عرفي دمدر معاسي وجوق تعوف سسمعلو معاسي ومكر حلمي زحلولو معاسي وقالوا من البوم انت فتحو ازليتو زريو وقيحو تسفى ملالو بعدتم نازلو قوركو وانو وشتم انتم عين البوم زرفن كدللو ابتكوتا وريح حبلو حساب متان كأكبو أبتتل ما تحوت الرخبو بهانكا دكز عدر سلمسل عرفي دمدر معاسي وجوق تعوف سسمعلو معاسي ومكر حلمي زحلولو معاسي وقالوا من البوم انت فتحو ازليتو بزريو وقيحو ازي دمت مدرخ إرتراويان يوم بفتحي خاب زتأفأت لحمي بعامت زتأفأ عرمي قدم بقلعي عدما نزدفأن ناي عين تأقم نزنبرو نابا حقوية عسني نابايتو عدي خيد نيري عبت بايتو خاا عبيت عدي عم محبر السبام نزر رأي ينقاسي عبا قداي امنتن بهلن حويسم أقب وحاس النابلو بيعتاو سنة مقبار بحقن دابا كفتحن قدايات بعرقن فتحن كداوسن عب اقرب حقوي كويني اعزبن اسمع النيري نقولو تي عتاو مسرح فتحن داننتن اتي لزب حاونتاو اخبروتن قالاتن بحفشؤو نقولن تناو اقباب بايتو تهني نيخ سبعو لو مخوين يرعيني شعوزة زنعكو مسلاتاتن الزراربان ولاون نمغانا انتيو التبلو سب التقربو لزب قالات كساب حجي ايرسعني فقرز دالي قداديفو تلقز دالي قفاقيفو إيمو وانت فقر حوات كنبل اتناي ربا وحج سدو اتناي قبو خاا نفاس سدو إلنا ازي قداي كتايا نقبرلو كعب فتحز تفقت لحمي بزي فتحز خدع عرمي يحمني يمو أحواتن عبيتن كابلكمو كاب فقادكم ما ايوت اني زوسنكمو اقبل اخحس الناتبها حالو بفتحن بعرقن قداياتهم كداقسو يذكر دحراي سراور مجزاتنا ترري قفعتاتنا مرر مسمصي مجزاتاو سرعات اترف ابايتو ابيتون زئكبو سبات كقتلن كبسابسن سلز جمري ياتاو بايتوتات عدتاتنا لميسو دك تبعتيون دك انستيون من اسياتنا نابقالسو حيزوم نمجزاتي مسبد هو خا تلاقين ولدن سدرابيتنتم عبقد مجنبارات فيت كقطمهم زي كالي حفاش هزبي بالمامان بجاملان تساهلوهم قفعتات مجزاتقن نقالس هزبي ايل مسون بنتعرو احيلوو عم وداتو خا بحبر قلصم حفاش هزبن تقالل تدقن تسعيرو نمعراب عريبو تقالالين حفاش هزبن دحر عربت مجزاتي اب ايرترا كل نجر كمز التعراري لعل تثبيت سلازنبرو نزر ازنبري حصرتاتن دخم حدران تصاويرو هاجرو خانصن كبرخن بالعل نفس متممان دلونتو الرغاغيصو
ኣብ ውሽጥን ወፃእን ዝጸንሑ ሃገራውያን ምሁራትን ሊቃውንትን ሰብሃብትን ንዋትን ኣብ ሃገሮም ክሰርሑን ከውፍሩን ተበጋጊሶም ግን ከም ዝሓሰብዎ ኣይኮነሎምን። ድሕሪ ናጽነት ኩሉ መደረታት ሓለፍትና ኾነ ጸሓፍትና ብሰንኪ መግዛእቲ ዝዓነወ ትሕተ ቅርጺ ብሰንኪ መግዛእቲ ዝተረመሰ ቁጠባ ብሰንኪ መግዛእቲ ዝተበረዘ ያታን ባህልን ብሰንኪ መግዛእቲ ዝወደቐ ስርዓተ ትምህርቲ ብመግዛእቲ ዝሰዓረረ ጉቦን ብልሽውናን ብሰንኪ መግዛእቲ ዝሰረተ ስርቅን ምጥፍፋእን መግዛእቲ ብፍላጥ ዘተኣታተዎ ዝርገትን ዕብዳንን ኮታ ብሰንኪ መግዛእቲ እናተባህለ ዝጽብጸብ ውድቀትን ዕንወትን መወዳእታ ይነበሮን። ኣብ ኩሉ ዝግበር ዝነበረ ኣኼባታትን መግለጽን ብኩሉ እንትናኣ ትሕተ ዜሮ ሃገር ስለ ዝነበረትና መግዛእቲ ብፍላጥ ቁጠባ ሃገርና ስለ ዘዕነዎ መግዛእቲ ክብርታት ህዝብና ስለ ዝበረዞ እናተባህለ እዩ ዝዝረብ ነይሩ። ይኹን እምበር እቲ ኻበርዑት መግዛእቲ ዝተገላገለ ህዝቢ ነታ ትሕቲ ዜሮ ዝተረከባ ሃገር ኣብ ሓጺር እዋን ሰሪሑ ከም ዝቕይራ ሙሉእ ነፍሰ ምትእምማን ነይርዎ። ብስራሕን ጻዕርን ቁጠባ ቤቱን ሃገሩን ክቕይር ነቒሉ ግን እቲ መንግስቲ ደቀይ ዝበሎ ስርዓት ኣይሓገዞን። ህዝብና ወላኳ ብምሕደራ ደቁ እንተተማረረ ተስፋ ኸይቆረፀ ክሳብ ኣፍ ደገ ዝዕፀዎ እዩ ተጓዒዙ። ይኹን እምበር ኣብ 1994 ሃገራዊ ባይቶ ኤርትራ ሃገርና ትመሓደረሉን እትምራሓሉን ዓንዲ ኩሉ ሕግታት ዝኸውን ሃገራዊ ቅዋም ክንደፍ ብምውሳን ንኮሚሽን ቅዋም ሃገራዊ ቅዋም ከርቅቕ ምስ መዘዞ እቲ ኣብ ቁልዕነተይ ኣብ ባይቶን ጽላልን ዓድታትና ክትግበር ዝረኣኽዎ ዴሞክራሲያዊ ምሕደራ ኣቦዋት ዳግማይ ክትጥዕ ተራእዩኒ ብሓጎስ ተፈንጭሐ። ህዝብና እውን ብንፋስ ተስፋ ትንፋስ ሰኺዑ ዝሓሸ መጻኢ ክርኢ ሃንቀው ኢሉ። እቲ ንብዙሕነት ህዝብና ዘንጸባረቕ ውክልና ዝነበሮ ሃገራውያን ፈላጣትን ሊቃውንትን ዘካተተ ኮሚሽን ምስ ወራዙን ኣጋዕዝን ዓበይቲ ዓዲ ብዛዕባ ሰብኣዊ መሰላትን ሕግታትን እንዳባ ዝዝትያን ዝመኽራን ኮሚቴታት ኣቑሙ ህዝባዊ ኣኼባታት ብምውዳብ ምስ ህዝቢ ክላዘብን ክዝትን ምስ ጀመረ ህዝብና ደጊም ደቅና ገጽ መሊሶም ናበዮን ንደልዮ ዝነበርና መጺኦም ምስ ህዝቦም ይህን ምህን ክበሃሃሉ ጀሚሮም ብምባል ኣብቲ ንመጻኢ ከም መሓድረና ዝተተስፈናሉ ቅዋም ርእይቶኦም ብምሃብ ነቲ ዓንዲ ሕግታት ከህብትምዎ ጽዒሮም። መስርሕ ምንዳፍ ቅዋም ሃገርና ንገለ ሃገራውያን ብፖለቲካዊ ምኽንያት ብምግላሉ ዝሕዝን ተመክሮ እኳ እንተነበሮ እቲ ቅዋም ብድምፅን ጠለብን ህዝቢ ኣብ ዝኾነ ይኹን እዋን ክመሓየሽ ብምፍቃድ መጀመርን መወሳወስን ክኸውን ዝኽእል ቅዋም ክነድፍ በቂዑ እዩ። ግን ብሰንኪ ኣብያን ሕንገዳን መራሒና እንተላይ ደረጃ ነቕሓቱ ብዘይብሉ ሕብረተሰብ ብዛዕባ ዴሞክራሲ ክትዛረብ ኣይከኣልን እዩ ብዝብል ብድዕን ዕቐትን እቲ ንዓመታት ዝተደኽመሉ ቅዋም ብመላኺና ተጨውዩ ኣብ ከብሒ በልዩ። ኣባላት ኮሚሽን ቅዋም ኣብ ዝተፈላለየ ኣጋጣሚታት ብዝተፈላለየ ዓናቕጽ ኣብ ዝጸሓፍዎ ተዘክሮ ኣብቲ ምስ ህዝቢ ዝገብርዎ ዝነበሩ ኣኼባታት ደረጃ ነቕሓትን ፍልጠትን ህዝብና ኣብ ሕግን ሕጋዊ ምሕደራን ዓሚቕ ከም ዝነበረ እዮም ዝገልጹ። ዝኽርታተይ ኣብ መስርሕ ምንዳፍ ቅዋም ብዝብል ኣርእስቲ ኣብ ሬድዮ መድረኽ ካብ ዝተፈነወ መደብ ንኣብነት ህዝብና ኣብ ሕግታትን ሕጋዊ ካያይዳን ማዕረ ክንደይ ፍልጠት ከም ዘለዎ ዝተገንዘብ ኩሉ ኣጋጣሚ እዩ ነይሩ ብምባል ኣድናቖት ይገልጽ። ኣብ ወንበር ኮሚሽን ቅዋም ነበር ዶክተር በረኸት ሃብተስላሴ እውን ምስ ጋዜጠኛታት ደለይቲ ፍትሒ ብዝገበሮ ቃለ መሕትት ኣብ ምንዳፍ ቅዋም ካብ ህዝቢ ብዙሕ ነገር ኢና ተማሂርና ህዝብና ሓያል ናይ ሕጊ ፍልጠት ከም ዘለዎ ድማ ተገንዚበ ክብል ምስክርነቱ ሂቡሉ እዩ። ኮሚሽን ቅዋም ወራዙን ኣጋዕዝን ዓበይቲ ዓዲ ኣዘራሪቡ ርእይቶታቶም ሰሚዑ ኣህጉራውያን ክኢላታት ሕግን ሊቃውንትን ኣማኺሩ ሓያሎ መጽናዕታዊ ጽሑፋት ዝቐረበሉን
ሓሳብ ሓድሕድ ዝፈሰሰሉን ሲምፖዚዩማት ወዲቡን ኣካይዱን ድሕሪ ናይ 3 ዓመት ሓያል ጻዕርን ድኻምን ኤርትራዊ ሃገራዊ ቅዋም ክንደፍ በቂዑስ ብ23 ጉንበት 97 በሃገራዊ ባይቶ ብምሉእ ድምፂ ጸዲቑ ንትግባሬ ናብ ፍጻመ ኣካል ተሰጋጊሩ እንተኾነ ፕሬዚደንት ኢሳያስ ነቲ ባዕሉ ዘጓሃሮ ኩናት ዶብ ብምምኽናይ ቅዋም ከይነተግብር ኣብ ዘይእውጅ ኩናት ኢና ዘለና ብምባል ክሳብ ዓሚ ጉንበት ጆሆ ሒዝዎ ንዝጸንሐ በሃገራዊ ባይቶ ዝጸደቐ ቅዋም ጉሒፉ ኣብ መደረ በዓል ናጽነት ቅዋም ምንዳፍ ክጅመር እዩ ክብል ንህዝብን ሃዋርያቱን በሃንደበት ኣርዲዩና በቲ መርድእቲ ልዕሊ ሓፋሽ ህዝቢ ዝሰንበዱን ዝረዓዱን ግን ሃዋርያቱ እዮም ቅድሚቲ እዋን ልኡኻቱ ኣብ ወፃኢ ሃገራት ኣብ ዘካየድዎ ሴሚናራት ኤርትራ ኣብ 1997 ዝጸደቐ ሃገራዊ ቅዋም ኣለዋ ኩሉ ፖሊሲታት ከዓ ኣብ መንፈስ ሃገራዊ ቅዋማ ዝተሰረተ እዩ እታ ተሪፋትና ዘላ ምርጫ መክያድያ ንሳ ከዓ ዶባትና ምስተሓንፀፀ ኸነተግብራ ኢና ክብሉ እዮም መሊሶም መላኽን ልኡኻትን ኣሉቐጣን ምባል ዘይሕፍሮም እኳ እንተኾነ ቃላትን ምስልን የማነ ማንክ ግን ስኑድ እዩ እቲ ግዜ እውን ትማሊ እዩ ሎሚ ድሕሪ እቲ ፕሬዚደንት ኣብ በዓል ናጽነት ዘቕረቦም መርድእ ምንዳፍ ሓድሽ ቅዋም እውን እንተኾነ የማነ ማንኪ ኣብቲ ትማሊ ብምኽንያት ዝኽሪ 40 ዓመት ፌስቲቫል ኣብ ቦሎኛ ዘካይዶ ሴሚናር ዝጸደቐ ቅዋም እናሃለወ ስለምንታይ እዩ ሓድሽ ቅዋም ክንደፍ ተደልዩ ተባሂሉ ምስተሓተተ ቅዋምና ድሕሪ 97 ንዝተረኣየ ምዕባሌታት ክሓቁፍ ስለ ዘለዎ እዩ ኣብ እዋን ቃልሲ እውን ኣብ 77 ኣብ ቀዳማይ ውድባዊ ጉባኤ ዘጽደቕናዮ ቻርተርና ኣብ 79 ኣብ ካልኣይ ውድባዊ ጉባኤና ኣመሓይሽናዮ ንዕኡ ከዓ ኣብ ሳልሳይ ውድባዊ ጉባኤ ኣብ 84 ኣመሓይሽናዮ ስለዚ ምስ ህሉ ፖለቲካዊ ኩነታትና ዝሳነ ሓድሽ ቅዋም ክነድፍ ጸገም ኣይኮነን ክብል ዘይሳነ ነገራት ከሳንን ከቀራርብን መከራኡ በሊዑ ወዮ ደኣ ክፉት ዘተን ክትዕና ኣይነበረን እምበር ሃገራዊ ቅዋምን ውድባዊ ቻርተርን እንታይ ዘራኽብ ነገር ኣለዎ ቅዋምን ቻርተርን እኮ ብስምን ትርጉምን ክልተ ዝተፈላለዩ ነገራት እዮም ኢሉ ዝምጉቶን ዝሓቶን እንተዝረክብ መልሱ ምሰማዕና ከምቲ ኣቐዲሙ ዝተባህለ መላኽን ሃዋርያቱን ክሕስውን ከም መኻንዩን ድሕር ስለ ዘይብሉ ግን ካልእ ምኽኒት ምሰማዕና ህዝብና ዝነበረ ገዳዲፉ ለውጥን ፍቕርን ክርኢ እናተመነየ መላኽን ጉጅሌኡን ከዓ ኣእዳዎም ብደም ስለ ዝጠልቀየ ዝሓለፈን እናገፋገፉ ጽልኢ ክተኽሉ ኣንቂዶም ይሰርሑ ኣለዉ ደለይቲ ፍትሕን ለውጥን ሃገራውያን ግን ብፍትሒ ካብ ዝጠፍአት ልሕሞም ብዓመፅ ዝኸድዕ ዓረሞም ስለ ዘሕሞም ፍትሒ ኸንግሱ ክሰርሑን ክቃለሱን እዮም معاسي جغجغ تعوف سسمعلو معاسي مكر حلمي زحلولو معاسي وقالوا من لبهم انتفتحو ازليتهم زريبو وقيحو تسفم ملالو لبعاتهم نازرو قرقواونو وشتم من تموقع عين البوم زدفن كقللو عبتك وتحوريح ازي دمت مدرخ إرتراويان يوم لمكني بلكع عب قدام يسموناي ورح شعته سرعة سايس حدا بعل كدالو يشباشبالو زي بعل زي بمخنيتانا 4 عامت ناي بولونيا تباهيلو زقبر زلو ايو كموترو كل مدبات ناي إسايس نحدا ناتو كي استراتيجي دقف كونو يو زقبرو كم زمشي بشاب انت تغيرولو سلازي نزي بولونيا بخمي غيرو يوني دليت إساياس كمال زخل أبزبل تنتاني كنزارب قدنيو
ነዚ بعقمي ክገልጾ ድማ ሎሚ ተቀሪበ ኣለኹ ኣነ ብዛዕባ ቦሎኛ ቅድሚ ናብቲ ቁም ነገር ምእታወይ ብዛዕባ ቦሎኛ ብኸመይ ገይረ ብቀረባ ክፍልጦ ኽኢለ ቁሩብ ድሕረ ባይታ ክህብ ኣፍቅዱለይ ኣነ ካብ 1980 ክሳብ 1992 ማለት ድሕሪ ናጽነት ኣብ ኢጣልያ ነብር ነይረ ኣብኡ ዝመጻኹሉ ቀንዲ ምኽንያት ድማ ካብ ሜዳ ክፍሊ ቁጠባ ከቆውምን ኣብ ወጻኢ ማለት እዩ ከቆውምን ክመርሖን ተመዲበ ስለ ዝመጻኹ እየ ብ80 ምስ መጻኹ ድማ እቲ ክሳብ እዚ ኩሉ ዓመታት ብቀረባ ምስ ቦሎኛን ምስቶም ንዑ ዘዳሉ ማሕበራት ናይ ሓፋሽ ህዝቢ ናይ ቀረባ ኣፍልጦ ነይሩኒ ስለዚ ነዚ ኣፍልጦ ምርኩስ ብምግባር ሎሚ ብዛዕባ ቦሎኛ ክዛረብ ደፊረ ዘለኹ እምበኣር እቲ መደምደምታ ናይዚ ቦሎኛ እንታይ ምዃኑ ኣብ መጀመርያ ክገልጾ ቦሎኛ ክዳሎ ብከምዚ ዓውታ ድምቀትን ክዳሎ ዝድለየሉ ዘሎ ምኽንያት ብስርዓት ኢሳያስ ነቲ ተበላሽዩ ዘሎ ገጹ ነቲ ምስሊ ናቱ ነቲ ተኣማንነቱ ንምዕራይ ክሕግዘኒ እዩ ኢሉ ስለ ዝኣመነሉ ጥራይ እዩ እዚ ድማ ነቶም ውሽጢ ዘለዉ ኤርትራውያን ዝቀንዐ ዘይኮነ ነቶም ኣብ ደገ ዘለዉ ኤርትራውያን ዝቀንዐ እዩ ኣብ ደገ ዘለዉ ኤርትራውያን ወይ ኣብ ወጻኢ ዝቕመጡ ኤርትራውያን ተበልናዮም ሓይሽ ኣዝዮም ኣገዳሲ ክፋል ናይቲ ሕብረተሰብ እዮም ንኢሳያስ እዚኦም ሰብ እዚኦም ይሕግዙን እዮም ይድግፉን እዮም ኢሉ ይኣምን ኢሳያስ ብሰለስተ ወይ ብኣርባዕተ ምኽንያታት ብገንዘብ ብፖለቲካ ማለት ኣብ ኤርትራ ብዝካየዱ ውሽጣዊ ፖለቲካ ብፕሮፓጋንዳ ኣብ ቅድሚ ወጻተኛታት ከምኡውን ነቲ ኣብ ደገ ዝንህር ዘሎ ተቃውሞ ንኢሳያስ ከዝሕሉለይ ይኽእሉ እዮም ኢሉ ይኣምነሎም እዩ ስለዚ ነዚኦም ሰባት እዚኦም ሓደ ውራይ ብምድላው ናብ ናቱ ደንበ ክዕሽዎምን ከስድዖምን ይደሊ ኣሎ እንታይ ኮይኖም ናቱ ደገፍቲ እንዲኦም ደኣ እንታይ ዘስግእ ነገር ተረኺቡ እዩ ሕጂ ክንድዚ ዝሸባሸበሉ ዘሎ ዝብል ሕቶ ክመጽእ እዩ ምኽንያቱ ኣብዘን ዝሓለፈ ዓመታት ድሕሪ ናጽነት ብኸምዚ ዓይነት ኣብ ቦሎኛ ዝኾነ ይኹን ውራይ ኣይተዳለወን ኣብ ዓዱ ዝግበር ንኣሽቱ ውራያት ገዲፍካ ማለት እዩ እቲ ዘፍርሖ ዘሎ ኣብዚ እዋን እዚ በርትዑ ዘሎ ተቃውሞ ንስርዓት ኢሳያስ ኣዝዩ ኣድማዒ እንዳኾነን ሰዓብቲ እንዳረኸበን ይኸይድ በምህላው እዩ ልዕሊ ዝኾነ ይኹን ግዜ ቅድሚኡ ዘይተረኣየ ንስርዓት ዝቀላልዕ ዘመተ ብደንበ ተቃውሞ ይግበር ኣሎ ወጻኢ ብዌብሳይታት ማለት ብኢንተርኔት ብጽሑፍ ብኣኼባ መልክዕ ብራድዮ ንዝኾነ ይኹን ሰብ ክበጽሖ ዝኽእል መልእኽቲ ብዛዕባ እንታውነት ኢሳያስ ይግለጽ ኣሎ ስለዚ ደገ ዘሎ ህዝቢ ደጋፊን ዘይደጋፍን ኢሳያስ እኹል ሓበሬታ ረኺቡሎ ብዛዕባ እከይ ገጽ ኢሳያስ በኣር እዚ ነገር እዚ የስግኦ ምህላው ዘገርም ኣይኮነን ብተወሳኺ ብጀካ እዚ ብደንበ ተቃውሞ ዝግበር ዘሎ ጎስጓስን ሓበሬታን ንህዝቢ ስምዒት ዘቆጥዐ ብዙሕ ፍጻሜታት ተፈጺሙሉ ኣብዚ ዝሓለፈ
ክልተ ሰለስተ ዓመታት ቀዳማይ ስራዕ እዚ ናይ 400 ኤርትራውያን ህይወት ኣብ ባሕሪ ዘጥፈአ ፍጻሜ ላምፔዱዛ እዩ ካብኡ ስዒቡ ኣብ ስርሒት ፎርቶ ዝተወልዐ ብወዲ ዓሊ ዝካየድ ናይ ተቃውሞ ፍጻሜ ነይሩ ቁጥር 3 እዚ ኣሰቃቂ ኩነታት ናይ በረኻ ሲና ዝኸይድ ዘሎ ንኤርትራውያን ግዳይ ገይሩ ዘሎ ኩነታት እዩ ቁጥር 4 ናይ 10ታት ኣሽሓት ስደት ዘስዕብ ዘሎ ኩነታት እዩ ኤርትራውያን ኣብ ሙሉእ ዓለም ብስደተኛታት ተፈሊጦም ዘለው ነገር ካብ ዝኾነ ኤርትራዊ ወጻኢ ዘሎ ዝሕባእ ክኸውን ኣይከኣለን ካብኡ ስዒቡ እውን ብዙሓት ኣብ ውሽጢ ስርዓት ኢሳያስ ዝነበሩ ሰባት ነቲ ስርዓት ራሕሪሖም ውሽጢ ጉድን ምስጢርን ናይ ኢሳያስ የቃልዑ ምህላዎም እዩ ቀፂሉ ሓበሬታታት ብኮሚሽን እገዳ ይመጽእ ኣሎ ነቲ ብምስጢር ካብ ህዝቢ ሓቢኡ ዝገብሮ ዘሎ ፀይቅታት ኢሳያስ ይወጽእ ኣሎ ከምኡውን ከተማ አስመራን ካልእ ከተማታትን ገጠርን ኤርትራ ብሓደ ተራእዩ ዘይፈልጥ ሕጽረት ምግብን ማይን ይሳቀ ምህላው ኩሉ ሰብ ይዕዘበሉ መዓልቲ ሰባት ይእሰሩን ይቅተሉን ኣለዉ እዚ ኩሉ ኩነታት ነቲ ስርዓት የቃልዖ ዘለው ንኣፍልጦ ናይ ህዝቢ ኣብ ወጻኢ ክባቢልዎ ኣሎ እዚ ኩሉ ምህላው ንኢሳያስ ከስግኦ ግድን እዩ ልዕሊ ኩሉ እቲ ቀደም አንበሳ ዝመስል ዝነበረ ደፋር ዝመስል ዝነበረ ኢሳያስ ኣብ ቅድሚ ማይክሮፎን ወጻተኛታት ኣብ ኢንተርቪው ሓደ ሰነፍ ምዃኑን ሓሳቡ ምዃኑን ዝቀላልዕ ፍጻሜታቱን ኣብ ግምት ከኣቱ ይግባእ ንኣብነት ኢሳያስ ምስ አልጀዚራ ዝገበሮ ኢንተርቪው ሕቶ ክምልሽ ዘይክእል ሓሳቡ ምዃኑ ተቀላልዑ እዚ ኩሉ ነቶም ክሳብ ሞት ንድግፎ ኢና ዝብሉ ዝነበሩ ከይተረፈ ከጠራጥሮም ጀሚሩሉ ናይ ዝመርኣያ ኣብ ፈቀዶ ኣኼባታት ናይ ህግደፍ ኣብ ወጻኢ እቶም ኣባላት ኢና ደገፍቲ መንግስቲ ኤርትራ ኢና ዝብሉ ከማን ከይተረፉ ሕቶ ቅዋም ተኣሲሮም ናይ ዘለው ብዛዕባ ስደት መንእሰያት ብዛዕባ ናይ በረኻ ሲና ግፍዕታት ሕቶ ከልዕሉ ጀሚሮም ኣለዉ በኣር እዚ ኩሉ ተደማሚሩ እዩ ንኢሳያስ ሕጂ ዓበድበድ ኣቢልዎ ዘሎ ስለዚ ብዘይ ልቡ ናይ ከምቲ ቀደም እንተኾነለ ኢሉ ጉባኤ ቦሎኛ ክዳሎ ኣዚዙ ኣብ ጉባኤ ቦሎኛ ድማ ትብገርሁ ዝጸንሐ ከይዱ ፌስቲቫላት ክኽብርን ናይ ሃገሩ ጽቡቕ ክሰምዕን ክስዕስዕን ይመጽእ ኸውን ኢሉ ይዝኣምን ዘሎ ተቃወምቲ ዘበልና ግን ህዝቢ ሒዝና ነዚ ጉዳይ እዚ ኣብቲ ቦሎኛ ክንቃወሙ ኢና በአውቶቡሳትን ብዝተፈላለየ መገድታትን ድማ ናብቲ ቦታ ወሒዝና ነቲ ቦሎኛ ናይ ተቃውሞ ቦታ ምዃኑ ክነረድኦ ኢና ቅድም ተቃውሞ ንመግዛእቲ ኢትዮጵያ ነይሩ ሎሚ ድማ ተቃውሞ ንምልኪ ኢሳያስ ክኸውን እዩ ኢሳያስ ካብ ቦሎኛ እንታይ ይረክብ እዩ ወይ እንታይ ክረክብ ጸኒሑ እንተይልና ኣብ ታሪኽ ምልሲልና ምርኣይ የድልየና ንሱ ድማ ቦሎኛ ከም ናይ ስልጣን መብሓቲ ስትራቴጂ እዩ ተጠቂሙላ ኢሳያስ ቦሎኛ ካብ ዝጅመር ካብ 74 ወይ ቅድሚኡ
ክሳብ ናጽነት ኢሳያስ ብድሕሪ መጋረጃ ኮይኑ እዚ ኣብ ወጻኢ ዝቕመጥ ህዝቢ ብቦሎኛ ኣቢሉ ናቱ ቲፎዞ ክኸውን ናይ ህዝባዊ ግንባር ጥራይ ዘይኮነስ ናቱ ቲፎዞ ክኸውን ሰሪሕሉ እዩ እቲ ዝሰርሓሉ ድማ እዩ ክሳብ ሎሚ ዘገልግሎ ዘሎ ብጀካ እቲ ህዝቢ እቶም ከም መራሕቲ ዘቐምጦም ዝነበረ ካድራት ወይ ሓለፍቲ ናይ ማሕበር እውን ከም ኣገልገልቱ ክኾኑ ቀሪቦም እዩ ነይሩ እቲ ዝቀረቦ ስትራቴጂ ድማ ኣብ ግብራ ውዒልዎ እዩ ብክልተ መድረኽ ገይሩ ኣብ ግብራ ውዒልዎ ድሕሪ ናጽነት ብዙሓት ካድራት እሙናት እዮም ዝብሎም ካድራት ኣምጺኡ ኣብ ቁልፊ ቦታታት ኣቐሚጦም እዚኦም ምቕማጦም ዋላ ሓንቲ ይግብኦም እዩ ክበሃሉን ይከኣል እዩ ግን እሱ ሓሲቡሎም ዝነበረ ዝገበሮ ድማ ከም መተካእታ ናይቶም መወዳድርተይ እዩ ዝበሎም ብሜዳ ዝመጡ መሪሕነትን ገዳይምን መተካእታ እዩ ተጠቒሙሎም እቶም ብገርሆም ዝጸንሑ ካድራት እሞነቲ ውዲት ዝፈለጡ ጠንጢኖም እዮም ከይዶም ብዙሓት ካብቲ ቀደም ዝነበሩ መራሕቲ ናይቲ ማሕበር ዝነበሩ ሓለፍቲ ዝነበሩ ገዲፎሞ ኣንጻር እቲ መንግስቲ እውን ጠጠው ኢሎም ኣለዉ ብፍላይ ደቂ ኣንስትዮ ኣብቲ ማሕበር ዝነበራ ሓለፍትን ገዳይምን ገዲፈንኦ ኮፍ ኢለን ምህላወን ኩሉ ሰብ ዝተዓዘቦ እዩ ግን ኣይተሰኣኑን ካብቶም ካድራት ክሳብ ሞት ክነገልግለካ ኢና ኢሎም ሎሚ ናቱ ሓሶት ኣገልገልቲ ኮይኖም ዘለዉ ካብቲ ናይ ግዜ ቦሎኛ ዝመልመሎም እዮም ኢሳያስ ካብ ቀደም ጀሚሩ ሓደ መዓልቲ ነቶም ምስኡ ዘሎ መሪሕነት ብፍላይ ፖለቲካዊ ቤት ጽሕፈትን ማእከላይ ሽማግለን ዝበሃሉ ካልኦቱን ገዳይም ተጋደልቲ ክትክእ ወይ ንዕኦም ወጊድ ክብሎም ይሓስብ ምህላው ኣብቲ ናይ ቀደም ስትራቴጂኡ ሓንፂፅዎ ዝነበረ እዩ ከምኡ ድማ ገይሩ ብክልተ መድረኽ ኢልና ነርና ድሕሪ ናጽነትን ድሕርቲ ናይ ምእሳር 15 ብክልተ መድረኽ ንሪኦ ኣብ ቀዳማይ ኣብ ቦቦቶም ኣቐሚጦም ኣብ ካልኣይ ድሕሪ ምእሳር ቶም 15 ግን ኣብቲ ላዕለዋይ ቦታ ዘቐመጦም ኩሎም እቶም ካድራት ካብ ቦሎኛ ዝተመልመሉ ቀደም እዮም እዚኦም ድማ ካብ ቀደም ጀሚሮም ዝተመልመሉ ናይ ኢሳያስ ተሰዓብቲ እዮም ሎሚ ኣብ ኣምባሳደር ደረጃ ዝርከቡ መብዛሕትኦም ንሳቶም እዮም ኣምባሳደር ከም ዝፍለጥ ናይ ዲፕሎማሲ ስራሕ ክሰርሕ እዩ ኣብ ደገ ዝምደብ ኣብ ናይ ስርዓት ኢሳያስ ግን ኣምባሳደራት ናይ ፕሮፓጋንዳ መሳርሕን ህዝቢ ዘፈራርሑን ናይ ስለያ ኣንጻር ህዝቢ ናይ ስለያ ኣካላትን እዮም ከም በዓል ዘመደ ተኽለን ናይ ኢጣልያ ከም በዓል ጴጥሮስ ጸጋይ ናይ ጀርመን ብሩእይ ዝረአዩ ንህዝቢ ብሽም ኢሳያስ ዘታልሉ ዘለዉ ህዝቢ እዮም እዚኦም ሰብ እዚኦም ድማ ካብቲ ታሪኽ ናይ ቦሎኛ ናይ ቀደም ዝመጹ ዘለዉ እዮም ኢሳያስ ዝመልመሎም እዮም ካልኦቱን ኣለዉ ከም በዓል ሕጂ ኣብ ቤት ጽሕፈት ፕሬዚዳንት ናቱ ኣገልገልቲ ኮይኖም ዘለዉ የማነ ገብረ መስቀልን ኣሚንን ከምኡውን ሓጎስ ገብረ ህይወት ክሻ ናይ ህግደፍ ከምኡውን መሐመድ ዑመር ናይ ወጻኢ ጉዳይ ዘሎ ኣምባሳደር ዘሎ በዓል ግርማይ ገብረ ማርያም ሳንቲም በዓል ዮሱፍ ሳዒቅ በዓል ተኸስተ ኣባ ዝኣመሰሉ እዚኦም ኩሎም ኣገልገልቱ ኮይኖም ዘለዉ ኣብ ደገ እዮም ኣብ ደገን ኣብ ውሽጥን እዮም እምበኣር ኢሳያስ በዚኦም ዝገብሮ ዘሎ ነገር እውን ሕጂ ይሰርሕ ከምዘየሎ ስለ ዝርዳእ ዘሎ ነቲ ህዝቢ ኣድሕኑኒ ክብል ዝገብሮ ዘሎ ጉባኤ ምዃኑ ንኹልና ክበርህ ይግባእ ታሪኽ ቦሎኛ ታሪኽ ቃልሲ ሓርነታዊ ቃልሲ እዩ ክበሃል ካብ ሓቂ ዝረሓቕ ኣይኮነን ግን ሙሉእ ብሙሉእ ድማ ሓቅነት የብሉን ገለ ክፋሉ ናይ ኢሳያስ ናይ ነዊሕ ጠመተ
long term strategy ينيرو ودي إفريم زلا آخر زنبرة جزء من بارو بتجزيتي كله سب زي كونه ودي إفريم ترى يمز مهلاو لو من الرداء لنا انت عينة استراتيجي حيزوكم زنبرة إساس ودي إفريم زمز قالوا زنبرة مخنيات عمت أبقوا بولونيا سمينار كهبن حزب كرد إني ويلو زحسب كما عينة بقره السنحة ترايو كأندي تلوخو ودي إفريم جن نتي دليت إساس زخون سبات مملمالن ناس اللي يامر بمزرقحن ينيرو ازوم عبالات لومي تقلق إلهم زلو مسارح إساس كوينهم زلو نايت جزيتي محبرات كم نصوحات يقربوا كوان تنبرو درو عبالات نايت مستيرا وسلف نيرو اتوم بميدا زمتعنا بخالق سراح تمديبنا زمتعنا بزوحات أبي إيطاليا أبوت أين زنبرنا عبالات سلفي كي قلنا خلنا كلهم زيهم ناقشتهم عبيتهم عبالات سلفي جيروهم نيرو ودي إفريم بقر بمستير نزيهم ممرحي مخابن اتزقبرو دما كاب مسمر وصاي كي خيد مكوز صارن كم زنبره لومي ذكر أن لومي نفلطو لنا مالتيو سلازي بولونيا إساس كم دلايو زقطعون كم دلايو زبتنون زأكبون حدا مصحف كيرو كوسد خيل تاريخ بولونيا ملسيلنا نترينايو بسبعان أربعة محبر إرتران ناس أن تابع أوروبا تباهيلو أنا تباهيلو زقومة مسؤول ما بسمين أمريكا ونكمو إرتران ناس أن تابع سمين أمريكا تباهيلو أنا ساعة تباهيلو زقومة محبريو كساب سبعان شوعتن كم حدا سأقعي هزباو جنبار حيزو جن حرا خوينو ويناس خوينو كم محبر زخيد زنبرة متأخابي نيرو أب سبعان شوعتن جن ملو ناس أنتو سينو أب تحتي هزباو جنبار زقات هو قبائي كاب سبعان شوعتن جميرو إساس كم دلايو كقبرو جميرو سبات زململلو تراي زي كونس كم دلايو كعصاصفون كخفتون زخيل متصاوت غيرو نيرو مالتيو اب 89 بتينو إساس حدا هبتا اب زبال كم ميدا امصيو حلافنا يتمحبر غيرو تمحبر دما بزي وقعي تعصيو እንደገና ድማ إساس اب زدليو اب 94 ድማ ካልሽም ተጠሚቁ ሃኮሰኤ ተባሂሉ ድማ ተጀሚሩ ሃኮሰኤ ድማ ክቀውምን من يمرصو ابت محبر كوسنن نزمده تخله نايلوم امباسادر اب ايطاليا زلويو وس سلطان يبو محبر قوم سن نزمده يتوهيبو مالتي قدمنا صنتا بولونيا زغبر زنبره سر ببولونيا زغبر زنبره سراح لومي بامباسي تاتي زغبر زلو امباسي اب كندنا دبلوماسي سراح سرحلو ناي بروباغندا اب حزب زرقحلو بيت صحفت ناي إساس كوينو مالتيو اتوم ناي بحقي امباسادرات يوميلنا كنتم متوم نخيل بتمكرو يخون بتمرتي بخالق اب مأسرتن اب كالقنا له كم بعل ارمياس دبساي بابايو براخ قبر سلاسي أدحنم قبر مريم عبد الله آدم دكتور تسفاي قرماتسيان جاقاح عند ميكال كحساي حبرت برهي دكتور عند برهانو لجرجيس هايدمون قوريوس أحمد ود حاجي زعم السلو نايب حقي ندبلوماسي استقربوا أمباسادرات نيرو ازي دما نتسرحنا أمباسي كسرحو بزي ما خالهم متكل نايتو سرحهم بإساس يكونس بتمتكل كسرحو بمبالهم إساس سأل يوم سبات يوم لومي أما أسرتن أبسدتن أموتن له متكا أتو أمتي أمزلهم بقر زي بامبولاتات ناي إساس كاب قوائي ناي بولونيا تاريخ زيتو ململو سبات يوم تكي أمزلهم كم بعل زمدن
ጴጥሮስ ጸጋይን ዓይነት ዲፕሎማሲ ገዲፎም ኣብቲ ኤምባሲ ንህዝቢ ምዕሻውን ህዝቢ ምፍርራሕን ክሰርሑ ዝተወሰኑ ሰባት እዮም ማለት እዩ ስለዚ ቦሎኛ ንቃወሞ ዘለና ነቲ ስራሕ ናይ ኢሳያስ ጥራይ ክሰርሕ ዝተወሰነ ሓደ መሳርሒን ስትራቴጂን ናይ ኢሳያስ ብምዃኑ እዩ ኩልና ንፍትሕን ዲሞክራሲን ኣብ ኤርትራ ጠጠው ኢልና ዘለና ሰባት ብምሉእ ልብና ነዚ ሓሲብዎ ዘሎ ውራይ ቦሎኛ ክንቃወሞ ኢና በአካልን በመንፈስን ድማ ተረኺብና ክንቃወሞ ኢና እቶም ነዚ ከተዳምቁ ትመጹ ዘለኹም ህዝብን ካድራትን ግን ለበዋና ካብኡ ተቆጠቡ ኢና ንብለኩም ብገርህኩም ዘለኹም ፈሊጥኩም ኣብ ገገዛኹም ጽንሑ እቶም ብፍላጥ ትመጹ ዘለኹም ድማ እንታይ ዓይነት ሓላፍነት እንታይ ዓይነት ጸይቂ ክግበር ትድግፉ ከም ዘለኹም ፈሊጥኩም ሓላፍነትኩም ትስከሙ ብህዝቢ ድማ ትሕተቱ ምዃንኩም ክትርስዑ ይብልኩምን ደለይቲ ፍትሒ አንጻር ናይ ኢሳያስ ናይ ቦሎኛ መታለሊ ጠጠው ክንብል ኢና زودحنكم ليتي لبامات نسوى قاحة ويك حبايو إيدو زرساحة سلمات لبامات مستقنتاتا تايكا مخنيو ناسم عزازكاتا إيواتنا منادخون عنونو النابالة بخبرو حم سبيل وتحمبال نتحرادي كراز قبالة تايكا مخنيو زي مستقنتال نتحرادي كراز قبالة تايكا مخنيو زي مستقنتال لقامات تسفاوتها تنوح انبال وحنا يترب شعون دقيو شعون دلاي فتحي زقرب ليت لقامات تسفاوتها تنوح انبال وحنا يترب قعل تبوح حلمي شعون دقيو زقرب ليتي لبامات نسوى قاحة ويك حبايو إيدو زرساحة سلمات لبامات مستقنتاتا تايكا مخنيو ناسم عزازكاتا إيواتنا منادخون عنونو النابالة بخبرو حم سبيل وتحمل ازي دمت مدرخ إرتراويان يوم كبرات تخطاتلتي لو مستدالو مدمنا عبزي دمدم مكتتالكم نمسجن سنبت مشت مسكالة حستو خساب نملسكم كا سناي كناي